ሰላም ሰላም፣ ኣብ ዝሓለፈ ብናይ ፕሮኖም ሒዘልኩም መፅእ ኣለኹ። ሎማዓንቲ ከዓ ብዛይ ፕሬኖም ሒዘልኩም ክመፅእ፣ ነቶም ሰለስተ ብቴክኒክ ንሕዞም ማለት እዩ። ኣብዚ ሪኣ ሕብረት ገረልኩም ኣለኹ። እንድሕር ER ዝውድእ ኮይኑ እቲ ሓደ ቨርብ ከምዚ ይውድእ፣ ኣብ ፕሬዞ እንድሕር ኮይኑ ማለት እዩ። OS፣ እዚ E፣ እዚ ከዓ ONS፣ ኣብዚ ENT እንዳገበርና ብሕፅር ዝበለ ነቶም 16 ንሕዞም ብናይ ፕሮኖም ሒዘልኩም ነይረ ብቐዳማይ ማለት ኣብ ዝሓለፈ። ፕሮኖም ማለት እንታይ ማለት እዩ? ፕሮኖም እዚ ማለት እዩ። እንድሕሪ ነዛ E ዘላ ኣብዚኣ ትሪእዋ ዘለኹም፣ ነዚኣ እንድሕሪ O ቀይረያ ፕሮኖም ይኸውን ኣሎ። ፕሮኖም እንታይ ማለት እዩ? Je፣ tu፣ il፣ nous፣ vous፣ ils እንዳበለ ዝኸይድ ንሱ ፕሮኖም ይበሃል። ብቅድሙ እታ ቪድዮ ዘርኣኹማ ቪትሮ እያ። እቲ ፕሬኖም ዝበሃል ስም ከዓኒ፣ እዚ ከዓ ፕሬኖም ማለት እዩ። ፕሬኖም ከዓ ሎማዓንቲ ሕጂ ብፕሬኖም ይኽርእየኩም። እቶም ኣብ ቲክቶክ ትሪእዋ ዘለኹም ሰባት ኣብ ዩቱብ ኣቲና ኣብቲ ላዕሊ ብዚ ስም ፅሒፈልኩም ዘለኹም ሓበን 10 ኢልኩም ኣቲኹም ምልእቲ ቪድዮ ብኣርኣይዋ ማለት እዩ። እቶም ኣብ ዩቱብ ዘለና ከዓኒ ላይቭ ሸር እንዳገበርና፣ ኣገዳሲ ስለ ዝኾነ እቲ ዩቱብ። ስለዚ እዚ ክንምለሶና፣ እዚ መወዳእታ ክንምለሶና ቴክኒክ ፅሒፈልኩም ኣለኹ። ብከለር ገረልኩም ዘለኹ ነናቱ ማለት እዩ። ቀይሕ ዘሎ ንቀይሕ ዝውክል፣ እዚ ዘሎ ከዓ ነቲ ጫፍ ዘሎ ማለት እዩ። ስለዚ ኣብ መወዳእታ ክርድአኩም እዩ። እዚ ምናልባት ብሩህ ኣይኮነልኩም ኣሎ ሕጂ። ሕጂ ማኺ እንድሕር ኢለ ኣክንዲ ማኺ ንኣብነት ሕጂ ኤል ክብል ይኽእል ነይረ። ከምዚ ኤል ኣክንዲ ትብል ማኺ፣ ኣክንዲ እቲ ፕሮኖም ዝምረፅ ፕሬኖም ስም መሪፀ ኣለኹ ማለት እዩ። ማኺ ፓርል ፍራንሴ እንድሕር ኢለ ማኺሲ ፍራንስ ትዛረብ እያ ይብላ ኣለኹ ማለት እዩ። ሕጂ ስም መሪፀ ኣለኹ። ኣብዚ ማኺ ኤል ምበልኩ ነይረ። ንኣብነት ኤል ፓርል ፍራንሴ ወላ ምበልኩ። ሕጂ ክልቲኡ ብሓንሳብ ክገብሮ ግን ኣይክእልን እየ። ንምንታይ ኢና ብሓንሳብ ክልቲኡ ክንገብሮ ዝንኽእል? ምኽንያቱ ሓደ ክንመርፅ ኣለና። ማኺ ኤል ፓርል ፍራንሴ ክብል ኣይክእልን እየ። ወይ ኤል ክመርፅ ኣለኒ ወይ ድማ ማኺ ክመርፅ ኣለኒ ማለት እዩ። ንምንታይ ወይ ኤል ክመርፅ ኣለኒ ወይ ማኺ ክመርፅ ኣለኒ? ወይ ኣበይ ኢና ኤል ንመርፅ? ወይ ኣበይ ኢና? እቲ ፕሮኖም ዝበሃል እዚ እዩ። እቲ ፕሬኖም ዝበሃል ከዓ እዚ እዩ ማለት እዩ። እቲ ስም እዚ እዩ፣ እቲ ከዓ ፕሮኖም ከዓ እዚ ማለት እዩ። ስምን ክንዲ ስምን ማለት እዩ ብሓፂሩ። ስለዚ መዓስ እየ ስም ዝመርፅ፣ መዓስ እየ ክንዲ ስም ዝመርፅ? ድሕሪ ናብ ሓደ ሰብ መፂኻ ክዛረቦ እንከለኻ፣ ኤል ፓርል ፍራንሴ ተልካዮ ንኣብነት ምፅእ ኢልካ ንሓደ ሰብ ኤል ትብሎ ኣለኻ። መን እያ ኤል? ኣይንፈልጥና፣ ኦኬ? ኣይንፈልጣና እዛ ሰብ እዚኣ። መጀመርታ ክጅምር እንከለኻ ስምካ ትጠቅስ። ብድሕሪኡ ማኺ ፓርል ፍራንሴ ተለ እቲ ኤል ይድምስሶ ማለት እዩ። ሕጂ ኣክንዲ ኤል ዝብል ዘለኹ ነቲ ኮንጁገ ክገብሮ እንከለኹ ኤል ብኤል ይዛረብ ከም ዘለኹ ኮንጁገ ክገብሮ ኣለኒ። ፓርለ ቀዳማይ ጎረብቲ ስለ ዝኾነ ቀዳማይ ጎረብቲ ኮይኑ ከዓ ብOR እዩ ዝውድእ። OR ዝውድእ እንድሕር ኮይኑ እቲ ቨርብ ከዓኒ፣ ኣብዚ ማኺ እንድሕር ኢለ ንሳ እንድሕር ኮይና፣ ይውድእ ማለት እዩ። ሳልሳይ ኣካል ስለ ዝኾነ ማለት እዩ። ኣብዚ ኣብ ኢልን ወይ ድማ ኤል ተኮይኑ ኡ ስለ ዝውድእ ፓርለ እታ OR ደምሲሰ መወዳእታ ዘለና እታ ግሩፕ እቲአን ደምሲሰ ማለት እዩ። እዘን ናይ ፓርለ እዘን ክልቲአን ደምሲሰ ኣቢለ መወዳእታ ዘለዋ ማኺ ፓርል ፍራንሴ ይብል። ስለዚ እታ ኤል ዘላ ይድምስሳ ማለት እዩ። ማኺ መበለይ ምኽንያት ከዓኒ፣ ስለ ዘይፈልጣ ወይ ሰብ ዝዛረቦ ዘለኹ ሲ ሕጂ ንዓኹም ወይ ንዓኺ ወይ ንዓኻ ማኺ ፓርል ፍራንሴ እንድሕር ኢለካ ወይ እንድሕር ኢለኪ ሲ፣ ማኺ ፍራንስ ዛረባ ኣላ ይብል ኣለኹ። ኤል ፓርል ፍራንሴ ተኢለ ግን ኣይትፈልጥዋን ኢኹም መን እያ ፍራንስ ዝዛረብ ማለት እዩ። ንኸምኡ ስም ክንመርፅ ኣለና። ብድሕሪኡ እንድሕር ብዛዕባ ማኺ ክንዛረብ ቀፂልና ኤል ኤል እንዳበልና ንቐፅል። ፕሮኖም እምበር ፕሬኖም ኣይንጥቀምና ማለት እዩ። ኣብዚ ፖል ፓርል ፍራንሴ ፖል ኢለ ኣለኹ ማለት እዩ። ኣክንዲ ፖል ኢልካ ክብል ይኽእል እየ። ኢል ንሱ ፍራንስ ይዛረብ ክብል ይኽእል እየ። ግን ፖል ኢል ፓርል ፍራንሴ ኣይበሃልን እዩ። ወይ ኢል ወይ ፕሮኖም ደግመልኩም ዘለኹ ንክትሕዞ ማለት እዩ። ወይ ድማ ፕሬኖም ክንመርፅ ኣለና። ስለዚ ሎማዓንቲ ብፕሬኖም ዝሓለፈ ቪድዮ ዝረኣኹሞ ብናይ ስም ብናይ ፕሮኖም እዩ ነይሩ። ሕጂ ከዓ ብናይ ብስም እዩ ዘሎ ማለት እዩ። ፖል ፓርል ፍራንሴ ናይ ፓርለ ቨርብ ፓርለ ማለት እዩ። ፓርለ፣ ቀዳማይ ጎረብቲ ስለ ዝኾነ ኣብዚ ኡ ነእትወሉ። ተረዲኹምኒ? ተን OR ደምሲስና ኡ ነእትወሉ። ሕጂ ንኣብነት ስም ከይጠቐስኩ እዚ፣ ሎ ፕሮፌሰር መምህር ይብል ኣለኹ። ሎ ፕሮፌሰር ፓርል ፍራንሴ፣ እቲ መምህር ፍራንስ ይዛረብ ይብል ኣለኹ። ሓደ ሰብ እዩ። ከም ኢል ኮይኑ ኣሎ ማለት እዩ። ከም ኢል ይብል ኣለኹ ማለት እዩ። ኩሉ ሓደ እዩ። ኢል ተኢለ ሎ ፕሮፌሰር ካብ ዘሎ ስለ ዘሎ ሓደ ሰብ እዩ፣ ማስኩላ እዩ። ከም ኢል ገርና ሓሲብና ፓርል ፍራንሴ ንብሎ ማለት እዩ። ምኽንያቱ እቲ ፓርለ እንታይ ስለ ዝኾነ ቀዳማይ ጎረብ ብOR ስለ ዝውድእ፣ ካብዚ ስለ ዝውድእ ማለት እዩ። ካብዚ ቀዳማይ ጎረብ ስለ ዝውድእ ማለት እዩ። ስለዚ፣ ሎ ፕሮፌሰር ፓርል ፍራንሴ እቲ መምህር ፍራንስ ይዛረብ እዩ። ኣብዚ ሕጂ ክልተ ሰባት ክጠቅስ እየ። ክልተ ሰባት ተጠቂስና ብዝርአ ሕጂ ክልተ ሰባት ኢል ወይ ድማ elle ይኾና ኣለዋ ማለት እዩ። ኣዋልድ እንድሕር ኮይነን elles እየን ዝኾና። ኣብዚ ኣዋልድ እንድሕር ኮይነን elles ይኾና ማለት እዩ። ንሳቶም ወይ ድማ ንሳተን ኢልካ ኩሉ ግዜ እንታይ ትገብር? ኣብ ቀዳማይ ግሩፕ እንድሕር ኮይኑ፣ እዚ ናይ ቀዳማይ ግሩፕ እቲ ቨርብ እንድሕር ER ዝውድእ እንድሕር ኮይኑ፣ ሶፍን ሉኳን ይብላ ኣለኹ። ክልተ ሰባት ይጠቅስ ኣለኹ ማለት እዩ። ሕጂ ወላ ሓደ ወዲ ኣሎ፣ ሓንቲ ጓል ኣላ። ኩሉ ግዜ ብዙሓት ወላዲ ወላ ይሃልዋ፣ ሓደ ወዲ እንድሕር ሃልዩ ምስአን ንሳቶም፣ ከም ንሳቶም ኢና ንሓስቦ። ስለዚ ሶፊን ሉካን ፍራንስ ይዛረቡ እዮም ክብል እንከለኹ፣ ኣብዚ እቲ ils ከም il ተተኪኡ ይወፅእ ኣሎ ማለት እዩ። ከምሲ ils ይብል ከም ዘለኹ ማለት እዩ። እቲ ils ደምሲሰ፣ ሶፊን ሉካን parlent français ኣብ መወዳእታ እንታይ ገይረ ኣለኹ? ENT። ኣደማምፅኡ ሓደ እዩ። parlent እየ ዝብል እምበር parlent ገለታት ኣይብልን እየ። ሓደ ሓደ ሰባት ኣለና ከም ዝነንበቦ ሰባት parlent français፣ ንሳቶም ፍራንስ ይዛረቡ ክብል እንከለኹ ENT። ምክንያቱ ኣገባቡ ENT እዩ ዘሎ ማለት እዩ። ኣብ ils ወይ ድማ ኣብ elle እንድሕር ኮይኑ፣ እንታይ እንድሕር ኮይኑ፣ ቀዳማይ ግሩፕ እንድሕር ዝውድእ ኮይኑ፣ እዚ ቀዳማይ ግሩፕ እዩ፣ እዚ ካልኣይ ግሩፕ እዩ፣ እዚ ከዓ ሳልሳይ ግሩፕ እዩ ማለት እዩ። ሕጂ ናይ ቀዳማይ ግሩፕ እየ ዘርእየኩም ዘለኹ ቀዲመ። ሽዑ ናብ ካልኣይ ግሩፕ ክንሰግር ኢና፣ ሳልሳይ ግሩፕ ከምኡ እንዳበልና ክንሪኦ ኢና እቲ ነገር ማለት እዩ። ስለዚ ክልተ ሰባት ENT ነእቱ፣ ንሳቶም ፍራንስ ይዛረቡ ይብል ኣለኹ። ኣብነት ሕጂ ብ manger ንኺድ። Manger ረእዮ። Manger ብምንታይ ዝውድእ? ER ዝውድእ ኣሎ። ቀዳማይ ግሩፕ እዩ ንክርድኣና ማለት እዩ። ከምዚ ዝውድእ ዘሎ። በዚኦም ሕጊ ክንከይድ ኣለና ኩሉ ግዜ። በየናይ ከም ትውድእ እቲ ቨርብ ወይ ድማ እቲ ቃል በየናይ ከም ዝውድእ፣ እቲ ግሲ በየናይ እዩ ዝውድእ። ሕጂ ረእዮ። ER ከም ዝውድእ ኣሎ ኣብዚ። ኣብዚ ER እንድሕር ወዲኡ፣ manger ER ክውድእ ኣሎ ኣብዚ። ከመይ ጌርና ንዝርዝሮ ሽዑ? Les étudiants ኢልና ተምሃሮ፣ ብዙሓት ተምሃሮ ይብል ኣለኹ ሕጂ። ሓደ ሰብ ተምሃራይ ኣይኮነን። Les étudiants, c'est du liaison ici. Les étudiants mangent du pain. ኣብዚ እንታይ ክብለኩም ጸኒሐ? ሶፍን ሉካን ሲ ኢለ ENT ገይረ። ካብ ክልተ ንላዕሊ ስለ ዝኾኑ ማለት እዩ። ንሳቶም ስለ ዝኾኑ ሓደ ሰብ ኣይኮነን። ኣብዚ ኸዓ ንሳቶም ይብል ኣለኹ ማለት እዩ። እቶም ተምሃሮ ተኢለስ ንሳቶም ብዙሓት ሰባት እዮም። እንታይ ከእቱ ኣለኒ ኣብዚ? ENT ከእቱ ኣለኒ ማለት እዩ። ሕጊ ብምንታይ ስለ ዝውድእ? ብ ER ስለ ዝውድእ እቲ ቨርብ ማለት እዩ። እቲ ጉዳይና ኣብ ቀዳማይ ግሩፕ ስለ ዝኾነ። Les étudiants፣ እቶም ተምሃሮ፣ mangent du pain፣ ባኒ ይበልዑ እዩ ይብል ኣለኹ ማለት እዩ። Présent፣ ኣብ présent ማለት እዩ። Passé composé ካልእ እዩ። Passé composé ከዓ ከምዚ ገይረ ሕጊ ሒዘልኩም ክመጽእ ማለት እዩ። Les étudiants mangent du pain፣ እቶም ተምሃሮ ባኒ ይበልዑ ኢለ ኣለኹ። እቶም ተምሃሮ les ተኢለ ብዙሓት እዮም። ሓደ ተምሃራይ ኣይኮነን፣ ብዙሓት ተምሃሮ እዮም። ብዙሓት ተምሃሮ ተኾይኖም ከዓ ENT ይገብር ኣለኹ ማለት እዩ። ይርዳእኩም ክኸውን፣ ክርዳእኩም ክብል ተስፋ ይገብር። ተዘይኮይኑ ከዓ ኣብ ኮመንቲ ክትሓቱኒ ትኽእሉ ኢኹም፣ ክምልሰልኩም ይኽእል እየ ማለት እዩ። Nous voyons ኣብዚ ሕጂ፣ ያ፣ nous voyons le verbe ኣብዚ ናይ እንተኣሽሙ እዩ፣ ኣብዚ ናይ ንተኣሽሙ ኢለ ጽሒፈ ነበርኩ ኢለ ሓንዚ ኣይተብሎ። Exemple avec le verbe ER, enfin, avec parler. Avec parler ኮይኑ ሲ ሓደ ዓይነት እዩ። እቲ ሕጊ ሓደ ዓይነት እዩ። Manger ረእዮ ብምንታይ ወዲኡ ኣሎ? ብ ER ወዲኡ ኣሎ። ኣብዚ ከዓ ናይ parler ከዓ ናይ ብምንታይ ወዲኡ ኣሎ? ER ወዲኡ ኣሎ ማለት እዩ። ስለዚ እቲ ኣገባብ ሓደ እዩ። ማኺ ተልና ኣብ መወዳእታ E ንገብር። ተረዲኹምኒ? ማኺ parle፣ ሓደ ሰብ ትዛረብ፣ ንሳ ትዛረብ ኢለ ኣለኹ ማለት እዩ። ምክንያቱ ንሳ ይብል ኣለኹ፣ ሳልሳይ ኣካል ስለ ዝኾነ። ማኺ parle avec son ami፣ ማኺ ሲ ምስ ዓርካ ትዛረብ ኣላ። ኣብ ክንዲ elle ዝብል ሕጂ፣ ኣብዚ ሕጂ ከም ትኸሪአኩም ጸናሕኩ፣ elle ምበልኩ ነይረ። ተረዲኹምኒ? Elle parle avec son ami። ብዛዕባ መን ይዛረብ ከም ዘለኹ እንድሕር ፈሊጠ፣ elle parle avec son ami ይብል። ድሕሪ ብዛዕባ እታ ሰብ ዘይንፈልጣ እንድሕር ኮይንና ግን ማኺ ስም ንጠቅስ ማለት እዩ። ተዘይኮይኑ ግን ንፈልጥ ኮይንና እታ ሰብ ብዛዕባ መን ንዛረብ ከም ዘለና ግን elle ንብል ማለት እዩ፣ ንሳ ንብል። ስለዚ parler ሓደ ዓይነት ኣገባብ። Paul parle français avec sa sœur። ፖል ምስ ሓፍቱ ይዛረብ ኣሎ ተኢለ ኣብዚ E የእትወሉ ኣለኹ ማለት እዩ። ምክንያቱ ፖል ንሱ ስለ ዝኾነ። Le professeur ሓደ መምህር እዩ፣ parle avec les élèves። ምስ élève፣ ምስ ተምሃሮ ይዛረብ ኣሎ። Le professeur parle avec les élèves፣ E የእትወሉ ኣለኹ ማለት እዩ። ምክንያቱ እንታይ ስለ ዝኾነ? Parler ስለ ዝኾነ ኣብዚ parler ከዓ ኣብዚ ER ስለ ዝውድእ ማለት እዩ። ስለዚ ሓደ ሰብ እንድሕር ኮይኑ E ነእትወሉ። ተረዲኹምኒ? ስለዚ ኣብዚ ሕጂ ብዙሓት ተምሃሮ ኣለዉ። ብዙሓት ተምሃሮ፣ les étudiants ENT፣ ምክንያቱ parlent avec le professeur፣ እቶም ተምሃሮስ ምስ መምህር ይዛረቡ ተኢለ፣ les étudiants ENT። ንኣብነት ናብ ካልኣይ ንስገር፣ ናይ ቀዳማይ ተረዲእና ኣሎ። ናብ ካልኣይ ግሩፕ፣ ካልኣይ ግሩፕ ብምንታይ ዝውድእ ኢለኩም? ብER ይውድእ ማለት እዩ። Exemple avec le verbe finir፣ ብዛዕባ finir ሕጂ ናብ finir ምውዳእ ማለት እዩ። ኣብዚ መወዳእታ ርእ ሕጂ እንታይ እትየ ኣለኹ? ሳልሳይ ስለ ዝኾነ T እትየ ኣለኹ ማለት እዩ። Marie finit son assiette, son assiette, n'importe quoi, son travail. Marie finit son travail. ማሪ ሲ ስራሓ ትውዲኣ ይብል ኣለኹ። Marie finit son travail. Marie finit son travail. ማሪ ሲ ስራሓ ትውዲኣ። እንታይ ገይረ ኣለኹ ኣብዚ? ኣብ elle ስለ ዝኾነ፣ ኣብ ማሪ ንሳ ኢለ ስለ ዘለኹ፣ T ዘሎ ትጋባብ ርእዮ ኣብዚ ርእዮ ሕጂ። ትጋባብ ብቴክኒክ ክትሕዞ ዝበልኩም ርእዮ። ኣብ ካልኣይ ሰጊርና ኣለና ማለት እዩ። እቲ ቨርብ እንታይ ይውድእ? ER እንድሕር ዝውድእ ኮይኑ፣ ኣብዚ እንታይ ይገብር? ኩሉ ግዜ እንድሕር ER ዝውድእ ኮይኑ፣ እንድሕር ከዓ ኣብ ሳልሳይ ኣካል ወይ ንሳ ወይ ንሱ እንድሕር ኮይና፣ እንታይ ይገብር ኣለኹ ማለት እዩ። ኣብዚ ከዓ እቲ ናይ fini ርእዮ። ሳልሳይ ኣካል ስለ ማሪ ንሳ ይብል ስለ ዘለኹ፣ ሳልሳይ ኣካል ይጠቅስ ስለ ዘለኹ፣ T የቐምጠሉ። Finir. Finit son travail. Marie finit son travail. ንሳ ስራሕ ትውድእ። ፖል ከዓ ሓደ ሰብ እዩ። Finit ኩሉ ግዜ ተገብር I። እዚ ተባ፣ ሶሪ። Paul finit son exercice ተለ፣ ፖል ሲ እቲ ናቱ ኤክሰርሳይስ ይውድኦ እዩ ተለስ እንታይ ይገብር ማለት ሓደ ሰብ ስለ ዝኾነ። L'étudiant ሓደ ተምሃራይ ወይ ድማ l'étudiante ተምሃራይ ወይ ድማ ተምሃሪ ተለ finit ኩሉ ግዜ ሳልሳይ ኣካል ኣብ T። ብfinir ጥራይ ዘይኮነ ሕጂ ኩሉ ቨርቢ ብER ዝውድእ እየ ዛረበኩም ዘለኹ ሕጂ። ብfinir ጥራይ ኤግዛምፕል እዩ finir እምበር፣ ኩሉ ብኸም ዝውድእ ኣብ ሳልሳይ ኣካል ተኮይኑ T ንገብረሉ። ኣብ ቀዳማይ ተኮይኑ SS እናገበርና፣ ካብኡ SS ኣብ il ተኮይኑ ከርእየኩም እዩ ማለት እዩ። ንኣብነት ኣብዚ ርአ ሕጂ ብዙሓት ተምሃሮ ኣለዉ። Les étudiants ኢለ ኣለኹ። Les étudiants ብዙሓት ተምሃሮ። ኣብዚ ርእዮ SS ONT ኣሎ ማለት እዩ። SS ONT። Les étudiants finissent le travail. Les étudiants finissent le travail. Le travail። እቶም ተምሃሮ ስራሕ ይውድኡ ኢለ ኣለኹ ማለት እዩ። ስለዚ እቲ ገባብ ክንሕዞ ዘለና ርእዮ SS ካበይ መፂኡ ክንብል ንኽእል ኢና። ከምኡ እዩ ኣሎ ኣብዚ ማለት እዩ። ዋላ ኣብዚ ከማን እንድሕር ሪኢኹሞ ኣብዚ ርእዮ ሕጂ እንድሕር ብዙሓት ኮይኖም ንሳቶም ክብል ተኮይነ ካልኣይ ግሩፕ ርእዮ። እዚ ካልኣይ ግሩፕ ኣሎ፣ ER ዝውድእ ኣሎ። ኣብዚ ከዓ እንታይ ኢለ ኣለኹ? ብዙሓት፣ ኣብ ብዙሓት ኣትየ ኣለኹ። Les étudiants እንታይ ማለት እዩ? ንሳቶም ማለት እዩ። ንሳቶም ተኮይኖም እቶም ተምሃሮ ኣብዚ SS ONT ክገብር ኣለኒ። ኣብ ኩሉ ማለት እዩ። ኣብ ኩሉ ER ዝውድእ ዘብኡ ኩሉ ከምዚ ይውድእ ማለት እዩ። ኣብ ካልኣይ ግሩፕ፣ ሳልሳይ ግሩፕ ኣይበጻሕና ኣለና። ሳልሳይ ግሩፕ ከርእየኩም እየ እንታይ ከም ዝውድእ ኣብ መወዳእታ ማለት እዩ። ስለዚ እንድሕሪ ብዛዕባ finir፣ les étudiants finissent ተኢለ፣ SS ONT ገብር፣ ምክንያቱ ተምሃሮ ብዙሓት ስለ ዝኾኑ ማለት እዩ። ሕጂ ናብ ሳልሳይ ግሩፕ ንስገር ማለት እዩ። ሳልሳይ ግሩፕ ናይ vendre፣ vendre ምሻጥ ማለት እዩ። Vendre ምሻጥ እንድሕር ኮይኑ እንታይ ይኸውን ኣሎ? ካብ ሳልሳይ ግሩፕ ይኸውን ኣሎ፣ ካብቶም ሳልሳይ ግሩፕ። ሳልሳይ ግሩፕ ከዓ ቀዲምና ንርእዮም፣ እቶም ሳልሳይ ግሩፕ ርእዮም። ኣብዚ ሳልሳይ ግሩፕ ርእዮም። ሳልሳይ ግሩፕ እንታይ ይውድእ? ER ይውድእ። እቶም ER ዝውድእ ከዓኒ ኣብ je እንድሕር ኮይኑ፣ ኣብ ኣነ ይዛረብ እንድሕር ሃልዩ S፣ ኣብ tu እንድሕር ኮይኑ S ንገብር፣ ኣብ il እንድሕር ኮይኑ፣ ኣብዚ rien ገረልኩም ዘለኹ ወላ ሓንቲ ይቅመጥ እዩ። Rien ወላ ሓንቲ ማለት እዩ። ወይ ክድምስሶ ይኽእል እየ ንዑ እንድሕር ደሊኹም፣ ወይ ድማ rien፣ rien ወላ ሓንቲ ተቐምጡ ኢኹም ማለት እዩ። ኣብ nous እንድሕር ኮይኑ ONS ኣብ ሳልሳይ ግሩፕ ከለር ሓደ ገረሉ ዘለኹ ማለት እዩ። ኣብ vous እንድሕር ኮይኑ OZ፣ ኣብ il ወይ ድማ elle እንድሕር ኮይኑ ከዓኒ ONT ንገብር ማለት እዩ። ስለዚ ሳልሳይ ግሩፕ እንድሕር ሰጊርና vendre ርእዮ፣ vendre፣ vendre ምሻጥ፣ RE ስለ ዝውድእ፣ le commerçant፣ commerçant ነጋዶ ማለት እዩ። Le commerçant እቲ ነጋዳይ vend ሳልሳይ ኣካል ይጠቅስ ኣለኹ ማለት እዩ። ሳልሳይ ኣካል ተጠቂሰ፣ le commerçant vend des fruits። እቲ commerçant ሲ des fruits፣ fruits ሸይጥ እዩ፣ ፍሩታት ሸይጥ እዩ ይብለኩም ኣለኹ ማለት እዩ። ስለዚ le commerçant ተኢለ ወላ ሓንቲ ኣቐመጥኩን፣ ምክንያቱ rien ኢለኩም ጸኒሐ ደና ክሳብ እዚኣ ንጽሕፋ ምሽ እቲ rien ወላ ሓንቲ ነቐምጥና ኣብ ሳልሳይ ዝበልኩም le commerçant ተኢለስ እቲ commerçant ስ il ይብል ከም ዘለኹ ሕሰቦ ማለት እዩ። ወይ ስም ክጠቅስ ኣለኒ ወይ ድማ pronom ክጠቅስ ኣለኒ ማለት እዩ። እዚ እቲ pronom እዩ ከም ዝገልጸልኩም ጽናሕኩ። ስለዚ vend ሳልሳይ ኣካል ኣብ ሳልሳይ ተኮይኑ rien ወላ ሓንቲ rien የለን ኣይነቐምጥና ማለት እዩ። Des ጥራይ ነቐምጥ ከም ዘለዋ ክሳብ እዚኣ ጽሒፍና እቲ ጸሪግና ማለት እዩ። ደምሲስና des ንገብራ ማለት እዩ። ኣብዚ ካልእ ልክዕ ፖል ተኢለ ከዓኒ vend ሳልሳይ ኣካል ስለ ዝኾነ ፖል ንሱ ይብል ስለ ዘለኹ des ንገብረላ ወላ ሓንቲ ነቐምጥና። Paul vend sa voiture፣ ፖል ሲ መኪንኡ ይሸጣ ተኢለ፣ ወይ ድማ ማሪ vend des livres፣ ማሪ ሲ መጽሓፍቲ ትሸይጣ ተኢለ des ኣይድረዮ ክሳብ እዚኣ ጥራይ እናጽሕፋ ወላ ሓንቲ ነቐምጥና ኣብ ሳልሳይ ኣካል እዩ። ኣብ ሳልሳይ ኣካል ማለት እዩ። ተረዲኹምኒ? ኣብዚ ሕጂ ንስገር። ኣብዚ ረዮ። እቲ ነጋዳይ ኢለ ኣለኹ፣ ሓደ ነጋዳይ እዩ። Le ኢለ ኣለኹ፣ ሓደ ነጋዳይ። ተረዲኹምኒ? ኣብዚ ከማን S የብሉ፣ ኣብዚ S የብሉ ማለት እዩ። ኣብዚ ግን les commerçants ኢለ ኣለኹ። Les commerçants vendent፣ ONT። ክሳብ ደ ጽሕፋ ምሽ ካብዚ፣ ክሳብ ደ ጽሕፋ ኣብዚ፣ ክሳብ ደ ጽሒፈ። ተተረዲእና ብጣዕሚ ሲምፕል። ብድሕሪኡ ONT ይውስኸላ። ONT እታ ስለ ዝኾነ ኣብ መወዳእታ ሳልሳይ ግሩፕ ስለ ዝኾነ ONT ይውስኸላ ማለት እዩ። Vendent፣ vendent፣ ድ ክሳብ ደ ነድምፃ፣ ቮንዶ ትገርታት ኣይበሃልኒ። Vendent። Les commerçants፣ እቶም ነጋዶ፣ vendent les légumes። እቶም ነጋዶ የሕምልቲ ይሸጡ ይብላ ኣለኹ ማለት እዩ። ስለዚ እቲ ቴክኒክ ONT ንገብር፣ ወላ ኣብ ሳልሳይ ኣካል ይኹን ዳ እምበር፣ ኣብ ናይ ሳልሳይ ግሩፕ OE ክዝውድእ፣ ኣብ ብዙሓት እንድሕር ኮይኖም ONT ንገብር ማለት እዩ። እዚ ሕጂ ምንታይ ዝውድእ? ቀዳማይ ግሩፕ እዩ ዝውድእ። ንኣብነት ሕጂ ቀዳማይ ግሩፕ ኤግዛምፕል avec mange እንድሕር ኢለ ንኣብነት ሕጂ፣ Marie mange une pizza። ማሪ ሲ ፒዛ ትበልዕ ይብላ ኣለኹ ማለት እዩ። እንታይ ይገብር? E ይገብር። ያ፣ ተረዲእና ኣሎ። ናይ ቀዳማይ ግሩፕ ስለ ዝኾነ እንታይ ስለ ዝውድእ? OE ስለ ዝውድእ። ኣገባብ እንድሕር ርኢናዮ፣ ኣብዚ ኣገባብ እንድሕር ርኢናዮ ማለት እዩ። ያ፣ ኣብዚ ኣገባብ ርእዮ። OE ክዝውድእ እንታይ ክብለኩም ጸኒሐ? ኣብ ሳልሳይ ንሱ ወይ ድማ ንሳ እንተኢለ እንታይ ክገብር ኣለኒ? E ክገብር ኣለና ማለት እዩ። ስለዚ ኣብዚ mange፣ ብማንጀ ከዓ እንታይ ዝውድእ? ማንጀ ከዓ OR ስለ ዝውድእ ኣብዚ E ክገብር ኣለኒ። Marie mange une pizza à présent። ማሪ ሲ ፒዛ ትበልዕ ይብላ ኣለኹ ማለት እዩ። Paul mange une sandwich። Paul mange une sandwich፣ ፖል ከዓ ሳንድዊች ይበልዕ እዩ። L'enfant mange un gâteau። እቲ ቆልዓ ግድን ኣይኮንኩን ፖል፣ ማሪ፣ ገለመለ ኢለ ኣስማት ክጠቅስ። እቲ ቆልዓ፣ እቶም ቆልዑ፣ እቶም ተምሃሮ፣ እቲ መምህር ገለመለታት ክብል ከ ይኽእል እየ ማለት እዩ። L'enfant mange un gâteau ይብላ ኣለኹ ሕጂ። እቲ ቆልዓ፣ ሓደ ቆልዓ እዩ ዘሎ ኣብዚ። ኣብዚ ሓደ ቆልዓ ስለ ዘሎ ኣብዚ E ጥራይ ይገብር። ኣብዚ ሕጂ ብዙሓት ቆልዑት les enfants ይብላ ኣለኹ። Les enfants ብዙሓት እዮም። እዚ ቫየል ኣለዎ። Les a፣ ካብ S ክሳብ ዘሎ ዛ እዩ ዝድመፅ ማለት እዩ። Les enfants mangent። Mange እንታይ ገለ ኣለኹ ኣብዚ ሕጂ? ንሳቶም ኢለ ኣለኹ። ንሳቶም ከዓ ኣብ ንሳቶም ኩሉ ግዜ ONT ከም ዘለዎ ክትሕዙ ኣለኩም ማለት እዩ። ኣብ ካልኣይ፣ ኣብ ቀዳማይ ግሩፕ፣ ቀዳማይ ግሩፕ ስለ ዝኾነ OR ማለት እዩ። ወላ ከማን ኣብ ሳልሳይ ኣሎ እንዲ፣ ግን ኣብ ገባብ ኣሎ፣ SS ኣለዎ ኣብቲ ሓደ ኣብ ካልኣይ ግሩፕ። Les enfants mangent des bonbons። እቶም ቆልዑ ሲ ቦምቦ ይበልዖም ይብላ ኣለኹ ማለት እዩ። ኤግዛምፕል avec attendre። Attendre ምጽባይ ማለት እዩ። እዚ ከዓ ሳልሳይ ግሩፕ ሓዊሰ ዘርእየኩም ዘለኹ ንኽርዳእኩም ማለት እዩ። ሳልሳይ ግሩፕ እዩ። ማሪ ተኮይኑ attend ደ ጥራይ ይገብር እየ። ክሳብ እዚኣ ንጽሕፋ ከምቲ ከርእየኩም ዝጸናሕኩ Paul attend son ami፣ ፖል ሲ ዓርኩ ይጽበ ኣሎ ተኢለ ክሳብ እዚኣ ጥራይ ጽሕፋ። L'étudiant፣ እቲ ተምሃራይ፣ ሓደ ተምሃራይ፣ l'étudiant attend ደ ጥራይ ንገብር። ሎጂክ። Attend le professeur። Les étudiants attendent la pause። እቶም ተምሃሮ ሲ ፖዝ ይጽበዩ ኣለዉ ይብላ ኣለኹ ማለት እዩ። እቶም ተምሃሮ ፖዝ ይጽበዩ ኣለዉ። ስለዚ ONT ይገብር ኣለኹ ማለት እዩ። እቶም ተምሃሮ ፖዝ ይጽበዩ ኣለዉ። Les étudiants, puisque ils sont pluriel፣ ፕሉሪየል ስለ ዘሎ ማለት እዩ። ብዙሓት ስለ ዘለዉ እሶም፣ እቲ ONT ከዓ ኣብ መወዳእታ ክገብር ኣለኒ ማለት እዩ። ንኣብነት ሕጂ Marie parle፣ ንኣብነት ከምዚ Marie parle français ኣብዚ ኣብነት ገርና ንሰርሖ ነበርና። ሕጂ ንኣብነት ኣብዚ Marie parle français፣ ማሪ ንሳ ሳልሰይቲ ኣካል E ትበሉ። ኣብዚ ማሪ elle parle français ይብላ ኣለኹ ማለት እዩ። ከምሲ ኣብዚ ርአ ሕጂ ማሪ ተኢለ elle ይብላ ኣለኹ ማለት እዩ። ተረዲኹምኒ? ናብዚ ወሪደ ምኸረየኩም፣ ምኽርዳእኩም። ድሕሪ ኣብዚ elle፣ Marie parle français ተኢለ፣ ኣብዚ ኸዓ elle parle français ይብላ ኣለኹ። ማሪን ነታ ማሪ ዘላ elle ይብላ ኣለኹ ማለት እዩ። ኣብዚ ኸዓ ነቲ ፖል ዘሎ il ይብላ ኣለኹ ማለት እዩ። Paul finit le travail፣ il finit le travail። ሕጂ መዓስና ስም ንመርጽ ወይ መዓስና ፕሮኖም ንመርጽ ነጊረኩም እየ። ስም ንመርጸሉ ብዛዕባ መን ንዛረብ ከም ዘለና ተዘይፈሊጥና እዩ። ፕሮኖም እንተኮይኑ ከዓነይ፣ እንድሕር ንፈልጥ ኮይንና እቲ ሰብ፣ እቲ ርእስትና ሓደ ሰብ ንፈልጦ እንድሕር ኮይንና ግን il ወይ ድማ elle ወይ ድማ ils ፕሉሪየል፣ elle ኣዋልድ ተኮይኑ ኣዋልድ፣ ኣወዳት ኮይኖም ከዓ ኣወዳት ንገብር ማለት እዩ። ሕጂ les étudiants attendent le professeur ተኢለ ils ይብላ ኣለኹ ማለት እዩ። እቶም les étudiants ዝኾኑ ዘለዉ ከም ils ኮይኖም ኣሎ ማለት እዩ። Ils attendent le professeur ይብላ ኣለኹ ማለት እዩ። ተረዲእኩም ክኸውን ተስፋ ገብር። እቶም ዘይተረደአና ኮመንት ክትጽሕፍ ንኽእል ኢና። ብቕልል ዝበለ መንገዲ ክርእየኩም ይኽእል እየ። ፓሴ ኮምፖዘ ወይ ድማ ፊቸር ከዓ ከምዚ ገለ ብቴክኒክ ሒዘልኩም ክመጽእ ይኽእል እየ። ኮመንት ወይ ድማ ሸር ገለታት ነቲ ቻነል ንክዓቢ፣ ወላ እቲ ሰብ ከዓ ኩሉ ንክፈልጥ፣ ብዙሓት ሃገርና ስለ ዘለና ማለት ኣብ ያ ስዊዝ፣ ፍራንስ፣ ቤልጂክ፣ ሉክሰምበርግ፣ ኣብ ዝተፈላለዩ ሃገር፣ ቋንቋ ከምዚ ክመሃሩ ዝደልዩ ሰባት ስለ ዘለዉ ናብ ኩሎም ሸር ንግበረሎም ማለት እዩ። Thank you. ኮመንት፣ ላይክ ከዓ ፅሓፍ። Merci parler ኢልና ንፅሓፍ ኣብቲ መወዳእታ ክሳብ መወዳእታ ዝረኣናዮ። Thank you. Bye bye.